ህርፋን ወደባትን ባሕርን ኤርትራ። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ንሎሚ ህርፋን ወደባትን ባሕርን ኤርትራ ብዝብል ዘዳለናዮ ትሕዝቶ ከነቕርበልኩም ኢና። ክቡራትን ክቡራንን ተኸታተልትና፣ ብዘይክኡ ካብ ሎሚ ጀሚርና ዝበዝሕ ኣብ ናይ 60ታትን 70ታትን ናይ ቀደም ደርፍታትና፣ ከምኡውን ሕልፍ ሕልፍ እናበልና ናይ ድሕሪ ናጽነት ደርፍታት ኣብ ነፍሲ ወከፍ መደብ ሓንቲ ክንጋብዝ ኢና። ክንጋብዝ እንከለና ግን ስቕ ኢልና ኣይኮናን እንጋብዞም። እታ ደርፊ ናይ መን ምዃና ኣቐዲምና ክንሓትት ኢና። ኣብ መወዳእታ ናይ መደብና ድማ መን ምዃኑ እቲ ደራፋይ ንእለታ መልሲ ክንህብ ኢና። ስለዚ ንሎሚ በዛ ሓቂ እትብል ደርፊ ጀሚርናዮ ኣለና። ክቡራትን ክቡራንን ተኸታተልትና፣ እዚ ትሕዝቶና እዚ ብብዙሓት ሰባት ከም ርእይቶ ጽቡቕ ከም ዘሎን ንብዙሓት ድማ ይምህር ምህላውን ብቴሌፎንን ኣብ መውሃቢ ርእይቶን ይሕብሩና ስለ ዘለዉ፣ ከምኡ እንተኾይኑ ድማ ናብ ካልኦት ኤርትራውያንን ፈተውቲ ኤርትራን ምእንቲ ክባጻሕ ብወገንኩም ነዚ መደብ እዚ ክትርእይዎ ክትጅምሩ እንከለኹም ላይክን ሸርን ክትገብርዎ፣ ክሳብ ሕጂ ነዛ ቻነልና ቻነል ኤሪትሪያን ሚድያ ኔት ኣስመራ ሳብስክራይብ ዘይገበርኩማ ዘለኹም ከኣ ሳብስክራይብ ክትገብርዋ ብምባል ኣቐዲምና ብትሕትና ንሓተኩም። ሕጂ ብቐዳምነት ናብታ ደርፊ ንገለ ክፋላ ከነቕርበልኩም። ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ሓቂ ኢኺ ሓቂ፣ ሚዛን ኢኺ ወርቂ፣ ሰላም ንኽሰፍን ኣብ ኩሉ ንገሲ፣ ምስጢር ናይ ዓወትና ካብ ኮንኪ ንስኺ። ሓቂ ስንቅና ኢኺ። ሓቂ ኢኺ ሓቂ፣ ሚዛን ኢኺ ወርቂ፣ ሰላም ንኽሰፍን ኣብ ኩሉ ንገሲ፣ ምስጢር ናይ ዓወትና ካብ ኮንኪ ንስኺ። ሓቂ ስንቅና ኢኺ። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ፣ ሓቂ ህላዌና፣ ሓቂ። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ፣ ሓቂ ህላዌና፣ ሓቂ። ግደ ሓቂ እሾኽ ትረመጽ ረጊጽና፣ ሕሰም እውን ኣሕሊፍና። ተሰይፍና ኢና፣ ተሰዊና ኢና፣ ሓዊ እውን ሰጊርና። ርትዓዊ እዩ ታሪኽ ባህልና ልምድና፣ ሰላም እዩ ዕጥቅና። ንሓቂ ንፍትሒ ብቕኑዕ ጎደና ክንቃለስ ኢና። ሓቂ መጸት ግና ተቐኒታ፣ ንሓሶት ቆንቂራ ናውጻታ፣ ክትስፋሕፍሕ እዩ እቲ ድልየታ፣ ኣይ ሓቂ እንድያ ዕድል ከሊኣታ። ሓቂ ሚዛን ኢኺ ወርቂ፣ ሚዛን ኢኺ ወርቂ፣ ኣብ ኩሉ ንገሲ። ኣኽሊል ክፍኣት ሓሶት ተሓንጊጥካ፣ ነቲ ጻዕዳ ጸሊም እንዳበልካ፣ ውርሻኻ ኮይኑ ተንኮል ስርቂ፣ ከትሕዘካ መፈንጠርያ ሓቂ። ሓቂ ሚዛን ኢኺ ወርቂ፣ ሚዛን ኢኺ ወርቂ፣ ኣብ ኩሉ ንገሲ። ብርእሲ ሰላም ጎደና ቅንዕና፣ ሰነድ ህላዌ ዕግበት ሕልና። ዘርኢ ሰላም ጎደና ቅንዕና፣ ሰነድ ህላዌ ዕግበት ሕልና። ግሁድ እዩ ፍሪኣ መን ይዝንግዖ፣ ጭብጢ ኣድማሳዊ ምሳወ መርትዖ። ዓጀውጀው ሃለውለው ዘሳሲ፣ ይዋእ ሕሱር ምዃን መጣቆሲ። ዓጀውጀው ሃለውለው ዘሳሲ፣ ይዋእ ሕሱር ምዃን መጣቆሲ። ክልተ መልሓስ ኣብ ሓደ ርእሲ፣ መበቆል ቅንኢ ከደ ጽልኢ ባእሲ። ብዙሓት ኢትዮጵያውያን ጸሓፍትን ተመራመርቲ ታሪኽን ኣብ ጉዳይ ታሪኽ ኤርትራ ክጽሕፉን ክስንዱን እንከለዉ፣ ንኢትዮጵያ ብዘርብሕ መገዲ እቲ ሓቀኛ ታሪኽ ብምጥምዛዝ ንታሪኽ ኢትዮጵያ ክኾላልዑ ይረኣዩ እዮም። እዚ ድማ ንብዙሓት ኢትዮጵያውያን ጥራሕ ዘይኮነ፣ ንገለ ኤርትራውያን እውን ብዛዕባ ሓቀኛ ታሪኽ ኤርትራ ጌጋ ርድኢት ክሓድሮም ደሪኹ እዩ። ኤርትራን ኢትዮጵያን እዚ ሕጂ ሒዘንኦ ዘለዋ ቅርጺ ወይ ጂኦግራፍያዊ ካርታ ብልክዕ ኣብ 1900 ዓመተ ምህረት እዩ ብሕጋዊ ኣገባብ ሰፊሩ። እዚ ማለት ቅድሚ 120 ዓመታት ኣቢሉ ማለት እዩ። ኢትዮጵያ ከኣ እሞ ካብዚ ሕጂ ሒዛቶ ዘላ ጂኦግራፍያዊ ቅርጺ ካርታኣ ኣብ 1900 ዓመተ ምህረት ዝነበረ ስፍሓታ ኣዝያ ዝነኣሰት እያ። እዚ ኣብ ግዜ መግዛእቲ ኣውሮጳውያን ዝቖመ ናይ ዶባት ውሁብ ኩነታት ከኣ ኩላተን ሃገራት ኣፍሪቃ ዝቖማሉን ዝስዕብኦ ዘለዋን ኣካይዳን ሕጋውን እዩ። እዛ ሕጂ ስፍሓት መሬታ ልዕሊ 1.1 ሚልዮን ትርብዒት ኪሎ ሜተር ዝበጽሕ ሃገረ ኢትዮጵያ፣ ቅድሚ ሓደ ዘመን ወይ ኤርትራን ኢትዮጵያን ከም ሃገር ክምስረታ እንከለዋ፣ ኩላትና ክንፈልጦ ዘለና ስፍሓት መሬታ ትሕቲ እዚ ሒዛቶ ዘላ እዩ ነይሩ። ኣብ 1904 ዓመተ ምህረትን ቅድሚኡን ኣብ ዝነበረ እዋን፣ ኣብ ኣትላስን ካልእ ወግዓዊ ናይ ካርታ ሰነዳትን ሰፊሩ ዘሎ ከም ዘርእዮ፣ ስፍሓት መሬት ናይ ኣቢሲንያ ዳርጋ ፍርቂ መሬት ናይዛ ሕጂ እንፈልጣ ኢትዮጵያ እዩ። እዛ ሕጂ ዓባይ ዘላ ሃገር ቀደም ኣቢሲንያ ብምባል እያ እትፍለጥ ነይራ። እዛ ኣቢሲንያ እትበሃል ሃገረ ኢትዮጵያ ቅድሚ 1904 ዓመተ ምህረት ይኹን ቅድሚኡ ዝነበራ መሬት፣ እቲ ብሽዋ፣ ጎጃም፣ ጎንደር ከምኡውን ዝዓበየ ክፋል ናይ ትግራይ ዘጠቓልል እምበር፣ ኣቢሲንያ ንኤርትራ ይኹን ነቶም ብብዝሒ ካብ ህዝቢ ኢትዮጵያ ዝፍለጡ ብወገን ደቡብ ኢትዮጵያ ዘለዉ ብሄራት ኢትዮጵያን ንመሬት ኦጋዴንን የጠቓልል ኣይነበረን። እዚ ከባቢታት ናይ ዝበዝሕ ክፋል ኦሮሞን ዝዓበየ መሬት ናይዚ ሕጂ ብክልል ሶማል ዝፍለጥ ዝነበረ መሬት ኦጋዴን ገለ ክፋሉ ኣብ እዋን ንጉስ ሚኒሊክ፣ ገሊኡ ድማ ብንጉስ ሃይለ ስላሴ ምስ ኢትዮጵያ ዝተጸንበረ እዩ። ኤርትራ ምስ ኢትዮጵያ ንምሕዋሳ ዝተፈተነን ንገለ ዓመታት እውን ተዓዊቶምሉ ዝነበሩን ግዜ እንተነይራ፣ ኣብ ግዜ ንጉስ ሃይለ ስላሴን ደርግን ጥራሕ እያ። እዚ ድማ ብዓሎቕ ናይ ኣሜሪካን እንግሊዝን ዝተፈተነ ክኸውን እንከሎ፣ ሓርበኛታት ኤርትራውያን ግን ድሕሪ ዘካየድዎ ናይ 30 ዓመታት ቃልስን ቅድሚኡ እውን ዘካይድዎ ብዝነበሩ ሰለማዊ ተቃውሞን መኸተን፣ ኤርትራውያን ናጽነቶምን ልኡላውነቶምን ብደሞምን ኣዕጽምቶምን ከረጋግጹ ክኢሎም እዮም። ስለዚ ኤርትራ ብዘይካቲ ብሓይሊ ናይ ንጉስ ሃይለ ስላሴ ኣካል ኢትዮጵያ ክትከውን ዝተፈተነትሉን ደርግ እውን ዝቐጸለሉን ብጠቕላላ ናይ 29 ዓመታት ማለት ካብ ምውራድ ባንዴራ ኤርትራን ምፍራስ ፈደሬሽን ካብ 1962 ክሳብ 1991 እንተዘይኮይኑ፣ ሃገርና ኤርትራ ኣካል ኢትዮጵያ ኮይና ከም ዘይትፈልጥ፣ እቲ ሓቀኛ ታሪኽናን ምስሊ ካርታ ናይ ኤርትራን ኢትዮጵያን ዘረጋግጾ ሓቂ እዩ። እዘን እትርእይወን ዘለኹም ናይ ቅድሚ ሓደ ዘመን ካርታታት ናይ ኣትላስ እውን ኣስተብሂልኩምለን ትኾኑ ኢኹም። ኢትዮጵያ ማዕረ ክንደይ ንእሽተይ ምንባራን ኤርትራ ድማ ዳርጋ እዚ ሒዛቶ ዘላ ካርታ ከም ዝነበራን ዘነጽር እዩ። ኦጋዴን ወይ ዝበዝሕ ክፋል ናይዚ ሕጂ ብክልል ሶማል ዝበሃል መሬት ኣብ ቀዳማይ መፋርቕ ናይ 1950ታት እዩ ናብ ኢትዮጵያ ብሓገዝ ኣሜሪካን ብሪጣንያን ከም ዝለግብ ተገይሩ። ቅድሚኡ ግን ካብ ምስ ኢትዮጵያ ምስ ዓባይ ሃገረ ሶማልያ እዩ ዝነበረ። ድሕሪኡ እውን ሶማልያ ነቲ ከባቢ ንምምላስ ከቢድ ኲናት ምስ ኢትዮጵያ እኳ እንተካየደት ክሰልጣ ብዘይምኽኣሉ፣ እንሆ ሎሚ ከባቢ ኦጋዴን ክልል ሶማል ተባሂሉ ኣብ ኢትዮጵያ ተጸንቢሩ ንሪኦ ኣለና። እዚ እቲ ሓቂ እዩ። ታሪኽ ኣስፊርዎ ከም ዘሎ፣ ኤርትራ ካብ 1550ታት ዓመተ ምህረት ክሳብ 1991 ብመግዛእቲ ዝሓለፈት ሃገር እያ። ካብዚ እቲ 300 ዓመታት፣ ቱርክያ ንብምሉኡ ገማግም ባሕሪ ኤርትራን ዝባውንቱን ትገዝእ ነይራ። ብኤርትራውያን ናይባት ድማ ተመሓድሮ ነበረት። እዚ ኸኣ ካብ 1950ታት ክሳብ መፋርቕ 19 ክፍለ ዘመን ነበረ። ብድሕሪዚ ብድርቡሽ ዝፍለጡ ግብጻውያን እዮም ንገማግም ባሕሪ ኤርትራን ከባቢኡን ንገለ እዋን ዘመሓድርዎ ዝነበሩ። ኣብ 1889 ድማ ኢጣልያውያን ንገማግም ባሕሪ ኤርትራን መላእ ኤርትራን ብምቁጽጻርን ብምውራርን ግዝኣቶም ብደረጃ ዓለም ወግዓዊ ዝገበርዎ። እሞ ኸ ደኣ እቶም ብኣቢሲንያ እንፍለጥ ዝብሉ ኢትዮጵያውያን ኣብቲ እዋን እቲ ኣበይ ነበሩ ብምባል እንተሓቲትና፣ ኣብ ጎጃም፣ ጎንደር፣ ሽዋን ትግራይን ተሓጺሮም ዝነበሩ እዮም። ኣብቲ እዋን እቲ ዝበዝሕ ህዝቢ ኦሮሞ እውን ከይተረፈ ኣብ ትሕቲኦም ኣይነበረን። ምስ ምስፍሕፋሕ ስልጣን ናይ ንጉስ ሚኒሊክ እዮም ብወገን ደቡብ ኢትዮጵያ ዝርከቡ ደቂ ኦሮሞ ምስ ኢትዮጵያ ብሓይሊ ዝጥርነፉ ዝነበሩ። ንጉስ ሚኒሊክ ንገለ ካብዞም ደቂ ኦሮሞ ከም ገላዩ እናተጠቕመ ናብ ወጻኢ ይሸጦምን ብብረት ይልውጦምን ምንባሩ እዩ ኣብ ታሪኽ ሰፊሩ ዘሎ። ባሕሪ ኤርትራ ነታ ብመግዛእቲ ኢጣልያ ብወግዒ ዶባታን ባሕራን ዝተነጸረት ኤርትራ እትበሃል ሃገር ወግዓዊ ስማ ኤርትራ ቅድሚ ምዃኑ ካብ ጥንቲ ብባሕሪ ኤርትራ እዩ ዝፍለጥ። እዚ ስም እዚ ንቀይሕ ባሕሪ ብምትካእ እውን ኣብ ቅዱሳን መጻሕፍትን ካልኦት ናይ ታሪኽ መጻሕፍትን ሰፊሩ እንረኽቦ እዩ። ካብዚ ብምብጋስ ድማ እዮም ነታ ብምድሪ ባሕሪ ወይ ናይ ባሕሪ መሬት ንእትፍለጥ ዝነበረት ሃገርና ኢጣልያውያን ካብ ታሪኻን መበቆላን ከይረሓቑ ንሃገርና ምስ ስም ባሕራ ብምትእስሳር ኤርትራ ክብልዋ ዝኸኣሉ። ኤርትራ ማለት ድማ ካብ ቋንቋ ግሪኽን ላቲንን ዝተወስደ ኤሪትሪዮስ ዝብል ቃል ዝመጸ ኮይኑ ቀይሕ ማለት እዩ። ቀይሕ ባሕሪ ዝብል ስም ከኣ ኣብ ቀይሕ ባሕሪ ዝበዝሕ ኣትክልቲ ቀይሕ ሕብሪ ስለ ዝውንን ካብኡ ዝነቅል ምዃኑ ከይረሳዕና ማለትና እዩ። ስለዚ ባሕሪ ኤርትራ ወይ ቀይሕ ባሕሪ ከምኡ እውን ስም ሃገርና ኤርትራ ምዃኑ ምስ መሬትናን ባሕርናን ብቐጥታ ዝተሓሓዝን ምስቲ ተፈጥራዊ ጸጋና ዝተኣሳሰርን እዩ። ኤርትራ ዝብል ቃል ናይ ግሪኽን ናይ ላቲንን ቃል ምዃኑ ጥራሕ እዩ እቲ ፍልልይ። ከምቲ ጸሊም ሕብሪ ንምባል ኢትዮጵዮስ ዝብል ብኻልእ ቋንቋ ኣብ ቅዱሳን መጻሕፍቲ ሰፊሩ ዘሎ ማለት እዩ። ስለዚ ኤርትራ ይኹን ኢትዮጵያ ዝብል ቃል ካብ ቋንቋ ላቲንን ግሪኽን ካልእን ዝመጻ ቃላት ምዃነን መጻሕፍቲ ቅዱሳንን ታሪኽን ምውካስ የድሊ። ሓቂ ኢኺ ሓቂ፣ ሚዛን ኢኺ ወርቂ፣ ሰላም ንኽሰፍን ኣብ ኩሉ ንገሲ፣ ምስጢር ናይ ዓወትና ካብ ኮንኪ ንስኺ። ሓቂ ስንቅና ኢኺ። ሓቂ ኢኺ ሓቂ፣ ሚዛን ኢኺ ወርቂ፣ ሰላም ንኽሰፍን ኣብ ኩሉ ንገሲ፣ ምስጢር ናይ ዓወትና ካብ ኮንኪ ንስኺ። ሓቂ ስንቅና ኢኺ። ናይ ቅድም ኣቢሲንያ ናይ ሕጂ ሃገረ ኢትዮጵያ ሃገራት ከም ሃገር ኣብ ዝፍለጣሉ ዝተባህለ ካብ 18 ክፍለ ዘመን ይኹን ቅድሚኡ ኣትሒዝና ምስ እንርኢ፣ ካብ 1550 ዓመተ ምህረት ኣትሒዝካ ክሳብ 1962 ዓመተ ምህረት ማለት ምፍራስ ሃገራዊ ባይቶ ኤርትራን ምውራድ ሰንደቕ ዓላማ ኤርትራን ናይ ልዕሊ 400 ዓመታት ክረአ እንከሎ፣ ዝኾነ ኣቢሲንያዊ ወይ ናይ ሕጂ ኢትዮጵያዊ ባሕሪ ኤርትራ ርእይዎ ኣይፈልጥን ጥራሕ ዘይኮነ፣ ከመይ ከም ዝመስል እውን ዝፈልጦ የብሉን። መግዛእቲ ብሪጣንያ ንጣልያን ስዒሩ ኣብ ካልኣይ ውግእ ዓለም ንሃገርና ምስ ተቖጻጸረ ግን፣ ኢትዮጵያ መርገጺ እግሪ ባይታ ክትረክብ ክኢላ እያ። በዚ ተተባቢዓ ድማ ብንጉስ ሃይለ ስላሴ እትምራሕ ኢትዮጵያ ከምቲ ናብ ወገን ምብራቓዊ ምዕራብ ናብ ሶማልያ ብምኻድ ኦጋዴንን ካልእ ከባቢታትን ኣብ ሕቑፋ ዘእተወቶ፣ ከምኡ ንምግባር ድማ ንባሕሪ ኤርትራ ንምጥቕላል ከተንባሁቕ ዝጀመረት። ንጉስ ሃይለ ስላሴ ናይ ኢትዮጵያ ምስ ኣሜሪካን ብሪጣንያን ሸርሕን ናይ ዓሎቕ ርክባትን ብምግባርን በብረብሕኦም ብዝገበርዎ ሽርክነት ንህዝቢ ኤርትራ ገንሸል ብምግባር ብመገዲ ምቋም ፈደሬሽን ንኤርትራ ክጎብጥዋን ብሓይሊ ናብ ኢትዮጵያ ክቖርንዋን ሓኾት ዝበሉ። ኣሜሪካ ኣብ እዋን ካልኣይ ውግእ ዓለም ኩነታት ከበሳ ኤርትራ ምስ እንግሊዝ ብምዃን ንስትራተጂያዊ ጠለፋ ናይ ፍርቂ ዓለም ኣዝዩ ኣገዳስን ጠቓምን ኮይኑ ረኺባቶ ነይራ እያ። ከምቲ ኣብ 1953 ዓመተ ምህረት ጸሓፊ ጉዳያት ወጻኢ ኣሜሪካ ናይቲ እዋን ኮይኑ ዝተረቑሐ ጆን ፎስተር ዳላስ ዝበሎ፣ ኤርትራ ብዓይኒ ርትዒ ናጻ ሃገር ኮይና ክትቀውም እዩ ዝግብኣ። ይኹን እምበር፣ ንጂኦፖለቲካዊ ረብሓ ኣሜሪካ ኣብ ግምት ብምእታው፣ ምስታ መሻርኽትና ኢትዮጵያ ክትጽንበር ኣለዋ ብምባል፣ ንኢትዮጵያ ጽላል ብምዃን ኣብ ልዕሊ ኤርትራ ድሌታ ክትፍጽም ባብ ኣርሕዮምላ። በዚ ድማ ሃገርና ኤርትራ ከይፈተወት ብሓይሊ ምስ ኢትዮጵያ ብስም ፌደሬሽን ተቖርነት። ንጉስ ሃይለ ስላሴ ኣብቲ እዋን እቲ ሓያል ዲፕሎማሰኛኡ ብዝነበረ ኢትዮጵያዊ ኣኽሊሉ ሃብተወልድን ንኢትዮጵያ ኣቐዲሙ መንጸፍ ኣንጺፉ ብዝጸንሐን ምስ ኢትዮጵያ ብምውጋን ኣብ ኢትዮጵያ ናይ ሚኒስተርነት ስልጣን ዝተሾመ ኣብ ኢትዮጵያ ዝነብር ዝነበረን ድሓር ኢትዮጵያ ከም ዝቐተለቶ ዝሕመን ኤርትራዊ ብላቴን ጌታ ሎሬንሶ ታእዛዝን ኣቢላ ኢትዮጵያ ኣብ ኤርትራ መተኣታተዊ ረኺባ ብምንባራ በቲ ፈደሬሽን ኣቢላ ኸኣ ብኽልተ እግራ ክትረግጽ ክኢላ እያ። ካብዚ ንደሓር መንግስቲ ኢትዮጵያ ኣብ ኤርትራ ብምዃን ነቶም ሰበ ስልጣን ኤርትራን ኣንጻር ምትእትታው ኢትዮጵያ ንኤርትራ ብወግዒ ብሰላማዊ ሰልፍን ብፖለቲካን ዝቃለሱ ዝነበሩ ሓርበኛታት ኤርትራውያን ክቕንጽሎምን ክኣስሮምን ካብ ሃገር ከባርሮምን ጀመረ። እዚ ናይ ምቕንጻል፣ ምእሳርን ምብራርን ተግባራት ድማ ገሊኡ ብተጋሩን ብደቂ ማእከል ኢትዮጵያውያንን ገሊኡ ድማ ብዕሱባት ደቂ ሃገር ተፈጽሞ ነበረት። ሸውሃትን ህርፋንን ንጉስ ሃይለ ስላሴ ኣብ ባሕሪ ኤርትራ ካብ ግዜ ናብ ግዜ እናገፍሐን ምንብሃቑ እናዓበየን ስለ ዝኸደ፣ ዝገበረ ገይሩ ዘይሕለል ዲፕሎማስያዊ ሸርሕን ምትህኑኻት ኣብ መንጎ ኤርትራውያን ኣሕዋት ብምፍጣርን ንኤርትራ ናይ ምጉባጥ ዕድሉ እናሰፍሓሉ ኸደ። ነዚ ንምትግባር ከኣ ከምዚ ኣብ ዝሓለፈ ርብዒ ዘበን እንርእዮ ዝነበርና ናይ ጭፍራ ወያነ ክድምና፣ ንጉስ ሃይለ ስላሴ እውን ንጉስ ክነሱ እግሪ ኣሜሪካ ክስዕምን ኣብ ሰበ ስልጣን ኣሜሪካን እንግሊዝን ለይትን መዓልትን ክድፋእን ግድነት ኮኖ። ብዝገበሮ ሸርሕን ልመናን ተንኮላትን ጎኒ ጎኒ ኸኣ ኣብ መንጎ ኤርትራውያን ምክፍፋል ብዕሱባቱ ክፈጥር ብምኽኣሉን ንኤርትራ ክጎብጣ ክኢሉ እዩ ንገለ እዋን። ኣብዚ ናይ ኤርትራ ምጉባጥ ብንጉስ ሃይለ ስላሴ ኣሉታዊ ተራ ናይ ኣሜሪካን ብሪጣንያን ኣብ ልዕሊ ህዝቢ ኤርትራ ዝፈጸምዎ ንጹር እዩ፣ ታሪኽ ድማ ኣይርስዖን እዩ። ደቂ ሊብያን ሶማልን መሰሎም ተሓልዩ ከም ሃገር ክቖሙ እንከለዉ፣ ኤርትራ ግን ንረብሓ ኢትዮጵያን ረብሓታት ኣሜሪካን ብሪጣንያን ተባሂላ ብፈደሬሽን ከም ገንሸል ብስም ፈደሬሽን ኣብ ኢድ ኢትዮጵያ ንግዜኡ ኣተወት። እዚ ተግባር እዚ ኣብ መወዳእትኡ ከምቲ ሓርበኛ ኣቦና ሸኽ ኢብራሂም ሱልጣን ዝበልዎ እዩ ኮይኑ። ሓርበኛ ኣቦና ሸኽ ኢብራሂም ሱልጣን ንኤርትራ ወኪሎም ምስ ብጾቶም ቃል ኤርትራ ኣብ ውድብ ሕቡራት ሃገራት ከስምዑ ኣብ ዝኸድሉን ንኽዛረቡ ዕድል ኣብ ዝረኸብሉን ግዜ ከምዚ ኢሎም ነበሩ። ኤርትራ መሰላን ናጽነታን እንተዘይረኺባ፣ ኣብ ቀርኒ ኣፍሪቃ ሰላም መጸ ማለት ዘበት ብምባል፣ እቲ ክመጽእ ዝኽእል ናይ ኤርትራውያን ሕራነን ቃልስን ናጽነትን ብርእሰ ተኣማንነት ትንቢቶም ነገሩ። ከምቲ ሓርበኛ ኣቦና ሸኽ ኢብራሂም ሱልጣን ዝበልዎ ድማ፣ ኣብ ኤርትራ ብረታዊ ተጋድሎ ተጀመረ። ኢትዮጵያ ቀሲና ንኤርትራ ጎቢጣ ክትሓድር ከኣ ፍጹም ኣይከኣለትን። ኣብተን 29 ዓመታት ማለት ካብ 1962 ክሳብ 1991 ብመገዲ ንጉስ ሃይለ ስላሴን መራሒ ስርዓት ደርግ መንግስቱ ሃይለማርያምን ንኤርትራ ወሪራ ትገዝኣሉ ዝነበረት እዋን፣ ኣብ ውሽጢ ኤርትራ ይኹን ኢትዮጵያ ቅሳነት ፍጹም ኣይነበረን። ካብኡ ሓሊፉ እውን ህዝቢ ኤርትራ መሰል ናጽነቱ ከይተረጋገጸ፣ ኩላተን ጎረባብቲ ሃገራት ቀርኒ ኣፍሪቃ እውን በቲ ቃልሲ ናይ ህዝቢ ኤርትራ ተጸልየንን ሰላምን ስኢነንን እየን። ከመይሲ፣ እቲ ቃልሲ ኤርትራውያን ንኹላተን ጸልይወን እዩ። ሱዳን፣ ሶማልያ፣ ጅቡቲ፣ የመን፣ ግብጺ፣ ኢትዮጵያ ብዓቢኣ፣ ስዑዲ ዓረብን ሃገራት ዓረብን ካልኦትን በቲ ሰውራ ናይ ኤርትራ ብርሑቕ ይኹን ብቐረባ ስለ እተጸልዋ፣ ኣብ ሃገራተንን ከባቢኤንን ጉዳይ ኤርትራ ሓደ ካብ ዛዕባታተን ኮይኑ ንነዊሕ እዋን ቀጺሉ እዩ። እዚ ድማ ብዝተፈላለየ መልክዕ ሰውራ ኤርትራን ጉዳይ ኤርትራን ንሃገራት ከባቢናን ዞባናን ከም ዝጸለወን ናጽነት ኤርትራ እንተዘይተረጋጊጹ ሰላም ኣብ ቀርኒ ኣፍሪቃ ከም ዘይመጽእ ብግብሪ ዘመስከረን እዩ ነይሩ። ኮይኑ ድማ፣ ድሕሪ ናይ 30 ዓመታት ቃልሲ ህዝቢ ኤርትራ ምእንቲ ናጽነቱን ኣብ ቀርኒ ኣፍሪቃ ዝሰዓበ ሕንፍሽፍሽን፣ ኣብ ግንቦት 1991 ስርዓት ኢትዮጵያ ስለ እተደምሰሰ፣ ኣብ ኤርትራን ኢትዮጵያን ሰላም ሰፊኑ ነይሩ እዩ። እዚ ሰላም እዚ ብምኽባር ናጽነትን ልኡላውነትን ኤርትራ ዝመጸ ድማ ነበረ። ካብዘን ክልተ ሃገራት ሓሊፉ፣ እዚ ሰላም ናብ ጎረባብቲ ሃገራት ሱዳን፣ ጅቡትን ካልኦትን እውን ተስፋ ሰላም ዓሲሉ ነበረ። ይኹን እምበር፣ ሓንቲ ካብተን ሽዑ ሰላም እናተጸበየት ብምትእትታው ኣሜሪካ ሰላም ዝተዘርጋ ሃገረ ሶማል፣ ክሳብ ሕጂ ብሰንኪ ዘለዋ ናይ ልዕሊ 3000 ኪሎ ሜተር ገማግም ባሕራን ገዚፍ ጸጋታት ባሕራን ሰላም ክትረክብ ኣይከኣለትን ዘላ። ብኣሜሪካውያን ይኹን ሃገራት ምዕራብ ኣብ ሕንፍሽፍሽ ክትነብር ስለ ዝተደልየ ድማ፣ እንሆ እዛ ወናኒት ገዚፍ ጸጋታት ባሕሪ ዝኾነት ሶማል፣ ካብ ውግእን ወረ ውግእን ከየዕረፈት፣ ብሰንኪ ኢድ ኣእታውነት ናይ ኣሜሪካን ሰዓብታን ዝደኸመት ሃገር ኮይና ኣላ። ገና እውን ፍሑኽ ኢላ ከይትትስእ፣ ኣሜሪካን ሰዓብታን ኣብ ውሽጣ ነቲ ሓደ ብሄርን ሓደ ቋንቋን ሓደ ሃይማኖትን ዝውንን ህዝባ ምክፍፋል ብምፍጣር፣ ከም ሃገር ብኽልተ ኣእጋራ ከይትቐውም ገይሮማ ኣለዉ። ሕቡር ሃገራዊ ሰራዊት ከይህልውዋ እውን ተሰሪሑ እዩ። ብዛዕባ እዚ ካልእ ግዜ ከነልዕሎ ምዃንና እናሓበርና፣ ክቡራትን ክቡራንን ተኸታተልትና፣ ናብቲ ቀንዲ ጉዳይና ክንምለስ። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ፣ ሓቂ ህላዌና፣ ሓቂ። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ፣ ሓቂ ህላዌና፣ ሓቂ። ጸሓፍትን ተመራመርትን ታሪኽ ኢትዮጵያውያን፣ ገለ ናይ ፕሮፌሰርነት፣ ገለ ናይ ዶክትሬት ማዕርግ ዘለዎም ኮይኑ፣ ብዙሓት ካብኣቶም ከኣ ብርግጽ ንነዊሕ እዋን ዝተማህሩን መጽናዕቲ ዘካየዱን እዮም። እዚ ኮይኑ ከብቅዕ ግን፣ ኣብ ጉዳይ ታሪኽ ኤርትራን ባሕራን ክመጽእ እንከሎ፣ ክትበልዓ ዝደለኻ ኣባ ጉምባሕ፣ ዛግራ በላ ዝዓይነቱ ኣካይዳ እዮም ዝኽተሉ። ኩሉ እቲ ትምህርቲ ናብ ረብሓ ኢትዮጵያ ብምጥምዛዝ፣ ኤርትራ ኣካል ኢትዮጵያ ከም ዝነበረት ኣምሲሎም ክጽሕፉ፣ ክትርኹን ክስንዱን፣ ካብኡ ሓሊፎም እውን ክሰብኩ ኢና እንርእዮም። እቲ ዘሕዝን፣ ባሕሪ ንምውናን ክብሉ፣ ህዝቢ ኤርትራ ልክዕ ከም ህዝቢ ሱዳን፣ ከም ህዝቢ ጅቡቲ፣ ከም ህዝቢ ኬንያ፣ ከም ህዝቢ ደቡብ ሱዳን፣ ከም ህዝቢ ሶማል ዝብጽሖም ክነሱ፣ ካብኣቶም ኣብሊጾም ብኣፎም ሓውና እዩ ይብልዎም። እዞም ኢትዮጵያውያን ምሁራት ብልቦምን ብግብርን ግን ህዝቢ ኤርትራ ባሕርኻን መሬትካን ክንወስድ እምበር ብዛዕባ ህላውነትካ ዘገድሰና ኣይኮነን በሃልቲ እዮም። እዚ ናይ ልቦም ድማ ህዝቢ ኤርትራ ኣብ ስርዓታት ሃይለስላሴን ደርግን ብግብሪ ርእይዎን ሓለንጉን ቃንዝኡን ቀሚስዎ እዩ። ስርዓታት ኢትዮጵያ ንህዝቢ ኤርትራ ዓሳ ክጸንት ባሕሪ ክነጽፍ ኣለዎ ዝብል ኣካይዳ እናተኸተሉ፣ ንህዝቢ ኤርትራ ከም ሕሱም ብኸራሩ ጎይሖሞ እዮም። ብጠያይት ረሺኖሞ እዮም። ብሰንሰለት ታንክ ሓማቲሎሞ እዮም። ኣብ ኣብያተ ማሕቡስ ከም ዝበሊ ገይሮሞ እዮም። ከም ዝመክን እውን ገይሮሞ እዮም። ብዙሓት ኤርትራውያን ደቂ ኣንስትዮ ንኸይወልዳ ማህጸነን ኣበላሽዮሞ እዮም። ህዝቢ ኤርትራ ብብዝሒ ተሰዲዱ ንኽነብር እውን ገዲዶሞ እዮም። ንብረቱን ቁጠብኡን ብምዝማት ንህዝብና ኣዕንዮሞ እዮም። ስርዓታት ኢትዮጵያ ናጽነትናን ልኡላውነትናን ዓቂብና ንኸይንኸይድ ብግዜ ሃይለስላሴ፣ ደርጊ ይኹን ጭፍራ ወያነ ኣብ ዘይንደልዮ ውግእ ከም እንኣቱ ብምግባር፣ ብሉጻት ቀያሕትን ጸለምትን ጀጋኑና በጃ ሃገር ንኽሓልፉ ኣገዲዶሙና እዮም ንህዝቢ ኤርትራ። እዚ ዝርስዖ ዝኾነ ኤርትራዊ የለን። ሕጂ እውን ናጽነትን ልኡላውነትን ኤርትራ ካብ ምኽባር ወጻኢ፣ ኢትዮጵያውያን ጸሓፍቲ ታሪኽን ተመራመርትን ካልእ ምርጫ የብሎምን። ከም ቀደሞም ታሪኽ ኤርትራውያን ክብልሉ እንተቐጺሎም ግን፣ ኤርትራዊ ምእንቲ ታሪኹን መሬቱን ዝከላኸልን ንረብሕኡ ዝቃለስን ንጸላእቱ እውን ኣብ መወዳእታ ዘጥፍእን ምዃኑ ክግንዘቡ ይግባእ። ግዳ ሓቂ እሾኽ ትረመጽ ረጊጽና፣ ሕሰም እውን ኣሕሊፍና። ተሰይፍና ኢና፣ ተሰዊእና ኢና፣ ሓዊ እውን ሰጊርና። ሰላም እዩ ዕጥቅና። ንሓቂ ንፍትሒ ብቕኑዕ ጎደና ክንቃለስ ኢና። ሓቂ መጸትና ተቐኒታ፣ ንሓሶት ቦንቂራ ናውጻኣታ፣ ከተስፋሕፍሕ እዩ እቲ ድልየታ፣ ኣይ ሓቂ እንድያ ዕድል ከሊኣታ። ሓቂ ሚዛን ኢኺ ወርቂ፣ ሚዛን ኢኺ ወርቂ፣ ኣብ ኩሉ ንገሲ። ኣኽሊል ክፍኣት ሓሶት ተሓንጊጥካ፣ ነቲ ጻዕዳ ጸሊም እንዳበልካ፣ ውርሻኻ ኮይኑ ተንኮል ስርቂ፣ ከትሕዘካያ መፈንጠርያ ሓቂ። ሓቂ ሚዛን ኢኺ ወርቂ፣ ሚዛን ኢኺ ወርቂ፣ ኣብ ኩሉ ንገሲ። ሓይሊ ባሕሪ ኢትዮጵያ ኣብ 1955 ዓመተ ምህረት እዩ ኣብ እዋን ፈደሬሽን ኤርትራን ኢትዮጵያን ኣብ ምጽዋዕ ንመጀመርታ ግዜ ቆይሙ። ኣብ 35 ዓመት ዕድሚኡ ድማ ህዝባዊ ግንባር ሓርነት ኤርትራ ሓግሒጉ ጉሒፍዎ እዩ። መሬትን ባሕርን ናይ ወዲ መሬትን ባሕርን ስለ ዝኾነ፣ እቲ ኢትዮጵያዊ ወራሪ ሓይሊ ባሕሪ ኣብ መበል 35 ዓመት ዕድሚኡ ተቖጽዩ፣ ነበረያ ነበረ ኮይኑ። ቅድሚ 1955 ዓመተ ምህረት ኣቢሲንያ ትኹን ኢትዮጵያ ሓይሊ ባሕሪ ይኹን መርከብ ፍጹም ኣይነበሮምን። ግደ ሓቂ፣ ንምግፋፍ ዓሳ ይኹን መጓዓዝያ ኣብ ባሕሪ ዝነብር ኤርትራዊ እምበር ኢትዮጵያዊ ኣይፈልጦን እዩ። ኣይፈልጦን ጥራሕ ዘይኮነ፣ ትዕድልቱ እውን ኣይኮነን። ኣብቲ እዋን እቲ መጓዓዝያ ኢትዮጵያውያን በቕሊ፣ ፈረስ፣ ኣድግን እዩ ዝነበረ። ብገለ ጫፋት ናይታ ሃገር ከኣ ከም መጓዓዝያ ግመል ይጥቀሙ ነይሮም እዮም። ኢትዮጵያውያን ቀደም ጃልባ ኣይፈልጥዋን እዮም፣ ኣይንታዮምን እያ። ምስኣቶም እውን ኣይተፈጥረትን። ህዝቢ ኤርትራ ግን ንኣሽቱን ማእከሎትን ጀላቡ ካብ ጥንቲ ጥቅምቲ ኣብ ባሕሩ፣ ባሕሩ ኤርትራ፣ ከም መጓዓዝያ ካብን ናብን ደሴታትን ገማግም ባሕሩን ዝጥቀመለንን ዓሳታትን ዕንቁ ባሕርን ካብ ባሕሩ፣ ባሕሪ ኤርትራ ከም ልቡ ዝገፈለንን ከም ልምድን ባህልን ምስኡ ዝዓበየን ንዘንተ ዕለት ዝነበረን ዘሎን እዩ። ኤርትራውያን ብሄራት ትግረ፣ ዓፋር፣ ራሻይዳ፣ ሳሆ ዝያዳቶም ኣብ ከበሳን መታሕትን ዝነብሩ ኤርትራውያን ኣሕዋቶም ብሄራት ትግርኛ፣ ናራ፣ ኩናማ፣ ብሌንን ብዳዌትን ምስ ባሕሪ ኤርትራ ካብ ጥንቲ ጥቅምቲ ተላጊቦም ዝተፈጥሩን ዝያዳ ናይ ባሕሪ ህይወት ዝመርሑን እዮም። ካልኦት ብሄራት ኤርትራ እውን ኣብዚ እዋን እዚ ከምቲ ኤርትራ ኣደ ኩላተን ብሄራትና ዝኾነትን ዝኾነ ኤርትራዊ ኸኣ ኣብ ዝኾነ ኩርናዕ ናይ ኤርትራ ከይዱ ምንባር ከም ልሙድን ባህልን ኮይኑ ዘሎን፣ ካብዞም ኣብ ከበሳን ምዕራባዊ መታሕትን ዝነብሩ ብሄራትና ዝኾኑ ኤርትራውያን ዜጋታት እውን ናይ ባሕሪ ህይወትን መነባብሮን ዝመርሑ ብዙሓት ኣለዉ። ኣብ መንጎ ነባራት ኣሕዋቶም ብምዃን። ኣብ ኤርትራ ዘይከም ኣብ ኢትዮጵያን ካልእን፣ ህዝቢ ኤርትራ ኣብ ዝደለዮ ቦታን ግዜን ምስ ዝደለዮ ብሄር ከይዱ ክነብርን ህይወቱ ኣብቲ ዝደለዮ ከባቢ ክመርሕን ከልካሊ ስለ ዘየለ፣ እዚ ድማ ኣብ ዝሓለፈ ልዕሊ 30 ናይ ናጽነት ዓመታት ከም ውሁብ ልምድን ባህልን ስለ ዝተኣታተወ፣ ሎሚ ወዲ ዓፋር ኣብ ባርካ ክትረኽቦ ልሙድ እዩ። ወዲ ኩናማን ናራን እውን ኣብ ዓሰብ ይኹን ባጽዕ ክነብር ምርኣይ ተራ ነገር እዩ። ከም ወዮ ወያነ ዝዘርኦ ቅርሕንቲ ናይ ብሄራት ኢትዮጵያ ኣብ ኤርትራ ቦታ የብሉን። ኣብ ኤርትራ ብሃይማኖት ይኹን ብብሄር ምፍልላይ ነውሪ ወይ ታቡ እዩ። እዚ ሰናይ ልምዲ እዚ ቅድም ዝነበረ እኳ እንተኾነ፣ ኣብዚ ዝሓለፈ ልዕሊ 30 ዓመታት ናጽነት ከም ባህሊ ኣብ ህዝቢ ኤርትራ ብዝያዳ ዝሰረጸ እዩ። ብቐደሙ እውን ህዝቢ ኤርትራ ናይ ሓድነት፣ ናይ ሰላም፣ ናይ ተሓቋቒፍካ ምንባር ዝፈቱ ህዝቢ እንድዩ። በንጻር እዚ ሓደ ኣምሓራይ ይኹን ኦሮሞ ኣብ ትግራይ ክነብር ፍጹም ዘይሕሰብ እዩ። እቲ ትግራዋይ እውን ብሓይሊ ብረት እንተዘይኮይኑ ኣብ ካልእ ከባቢታት ኢትዮጵያ ብዘይሸለብ ገለብ ክነብር ዝኽእል ኣይኮነን። ኦሮሞን ኣምሓራን፣ ኣምሓራን ተጋሩን፣ ዓፋርን ሶማልን ወዘተ ወዘተ ብመሬተይ መሬትካ ተቓቲሎም፣ ተባኢሶም ዝብል ወረን ፍጻመን ናይታ ጭፍራ ወያነ ዘፍረያ ኢትዮጵያ ናይ መዓልታዊ ትርኢት እዩ። እዞም ንባዕላቶም ኣሕዋት ክኾኑ ዘይከኣሉ ድማ እዮም ስስዐን ህርፋንን ባሕሪ ኤርትራ ስለ ዘለዎም ስግር ዶብ ኮይኖም ንህዝቢ ኤርትራ ሓውና ኢኻ እናበሉ ከሽካዕልሉን ንገለ ጉሩሃት ኤርትራውያን ክሓባብሉን እንርኢ ዘለና። ልክዕ እዩ። ህዝቢ ኢትዮጵያ ከም ህዝቢ ሱዳንን ከም ህዝቢ ጅቡትን ሓውና እዩ። እቲ ሕውነትና ግን ካብዞም ህዝብታት ከባቢና ዝተፈልየ ዝኾነሉ ወላ ሓደ ምኽንያት የልቦን። ዘመን ክትበልዓ ዝደለኻ ኣባ ጉምባሕ ዛግራ በላ ቀደም ሓሊፉ እዩ። ከምቲ ኣብ ኩሉ ኩርናዕ ዓለም ዘሎን ኣህጉራዊ ሕጊ ዘስፈሮን፣ ገማግም ባሕሪ ዘለወን ሃገራት ነተን ገማግም ባሕሪ ዘይብለን ወይ ላንድሎክድ ዝኾና ሃገራት ብኣፍደገ ባሕረን ኣገልግሎት ክህበአን ግዴታ ኣለወን። እዚ ግን ብጥርሑ ኣይኮነን። እታ ኣገልግሎት እትረክብ ኣፍደገ ባሕሪ ዘይብላ ሃገር ነታ ወናኒት ገማግም ባሕሪ ብሕጊ ናይታ ሃገር ዝግባኣ ግብርን ቀረጽን ትኸፍል እያ። እዚ ድማ ብስምምዕ ክልቲኣተን ሃገራት ዝፍጸም ጥራሕ ይኸውን። ካብዚ ወጻኢ ግን ዝግበር ከም ዘየለ ዓለም ብዓለሙ ዝተሰማምዓሉ ውዕል እዩ። እንተዘይኮነ፣ ሃገረ ጅቡቲ ንቡን ዘልምዕ ክሊማን መሬትን ስለ ዘይብላ፣ ኣብታ ተኽሊ ቡን ከልምዕ ዝኽእል መሬትን ክሊማን ዘለዋ ሃገረ ኢትዮጵያ ከይዳ ቡን ከተልምዕ መሰል ኣሎኒ ክትብል ከም ምባል እዩ። ሃገረ ጅቡቲ ቡን እንተደልያ ካብ ኢትዮጵያ ብስምምዕ ትዕድግ። ሃገረ ኢትዮጵያ ድማ ኣገልግሎት ወደብ ካብ ጅቡቲ እንተደልያ ከፊላ ትጥቀም። ንሱ እዩ እቲ ሓቅን ክውንነትን። ኣብ ጉዳይ ኣገልግሎታት ወደባት ኤርትራ ድማ ኢትዮጵያ ከምቲ ምስ ጅቡቲ ዘለዋ ርክብ እዩ ምስ ኤርትራ ዝህልዋ። ምናልባት ዋጋ ኣገልግሎት ከነሕስረላ ንኽእል ንኸውን። ካብዚ ወጻኢ ዝግበር ከም ዘየለ ልቢ ምሁራት ኢና በሃልቲ ኢትዮጵያውያን ይፈልጦ እዩ። በዚ ኮይኑ በቲ ኢትዮጵያውያን ምሁራትን ሊቃውንትን ህዝቢ ዘባእስ ዘየለ ታሪኽ ህርፋን ካብ ምጽሓፍ እቲ ሓቀኛ ታሪኽ ጸሓፉ፣ ኣዘንትዉን ሰንዱን። ሓቂ እያ ንዘንተ ዕለት ተዓዊታ እትነብር። እዚ ወድሓንኩም። ዘርኢ ሰላም ጎደና ቅንዕና፣ ሰነድ ህላዌ ዕግበት ሕልና። ዘርኢ ሰላም ጎደና ቅንዕና፣ ሰነድ ህላዌ ዕግበት ሕልና። ግሁድ እዩ ፍሪኣ መን ይዝንግዖ፣ ጭብጢ ኣድማሳዊ ንሳዊ መርትዖ። ዓጀውጀው ሃለውለው ዘሳሲ፣ ይዋእ ሕሱር ምዃን መጣቆሲ። ዓጀውጀው ሃለውለው ዘሳሲ፣ ይዋእ ሕሱር ምዃን መጣቆሲ። ክልተ መልሓስ ኣብ ሓደ ርእሲ፣ መበቆል ቅንኢ ካደ ጽልኢ ባእሲ። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ንሎሚ ህርፋን ወደባትን ብዝብል ዘዳለናዮ ትሕዝቶ ኣብዚ ተፈጺሙ ኣሎ። ንስለ ምክትታልኩም ኣዚና ነመስግነኩም። ናይዛ ሓቂ ዘርእስታ ዘቕረብናልኩም ደርፊ ድማ ኣብ እዋን ወራር ወያነ ቅድሚ ርብዒ ዘመን ዝተደርፈት እያ ነይራ። ድምጻውያን ብርኽቲ ወልደስላሴ ታንክ፣ ሃብተ ጌሮሱስ ወዲ ሻውል፣ ዓብዱ ዮሱፍ ከምኡውን ኣብረሀት ኣንከረ ዘዜምዋ ድማ እያ ነይራ። ዝኸበርኩምን ዝኸበርክንን ተኸታተልትና፣ ነዚ ትሕዝቶና እዚ ናብ ኩሉ ኤርትራውን ፈታዊ ኤርትራን ምእንቲ ክባጻሕ ብወገንኩም ሼርን ላይክን ክትገብርዎ፣ ብዓቢኡ ኸኣ እዛ ሃገራዊት ቻነልና ምእንቲ ክትዓቢ ሳብስክራይብ ክትገብሩልናን ንስራሕና ክትሕግዙናን ንላቦ። በብዘለናዮ ሰላምን ጥዕናን ይሃበና። ዓወት ንሓፋሽ። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ እዩ ህላዌና። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ እዩ ህላዌና። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ እዩ ህላዌና። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ እዩ ህላዌና። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ እዩ ህላዌና። ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ እዩ ህላዌና። ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ እዩ ህላዌና፣ ሓቂ እዩ ምርጫና፣ ሓቂ እዩ መትከልና፣ ሓቂ እዩ እምነትና፣ ሓቂ እዩ ህላዌና። ባባ።